بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። እንሆ እምበኣር ኣስተምህሮና ካብ ክታብ ሪያድ ሳሊሒን እንወስዶ ዘለና ንነዊሕ ግዜ ተኸታታሊ ዝኾነ ኣርእስታት ንርኢ ኣለና። ሎሚ እውን ኢንሻ ኣላህ ነቲ ዝጀመርናዮ ኣርእስታት ንዕኡ ክንቅጽል ኢና። ብመጀመርያ ሸኽ ኑር ሕሴን እንቋዕ ደሓን መጻኹም። እንኳዕ ደሓን ጸናሕኩም ሙሻሂዲን፣ وجزاكم الله خير وبارك الله فيكم። ባረከላ ፊኩም። ኣልሓምዱሊላህ፣ መቸም ተውፊቕ ናይ ረቢ ረብል ዓለሚን ወፊቑና። ንነዊሕ ግዜ እዚ ኣርእስታት ካብቲ ናይ ክታብ ሪያድ ሳሊሒን እናዘከርና ንወስዶ ዘለና ዓብዪ ዝኾነ ድሩስ እዩ። ጠብዓን እዚ ክታብ እዚ ማሻኣላህ ቃለ ላሁ ቃለ ረሱሉሁ እንዳበለ ድበዝሕ ኣሓዲስ ሰሒሕ ከምኡ ድማ ኣያት ናይ ቁርኣን ገይሩ እናኸፈተ ዓብዪ ኣስተምህሮ እዩ። እዚ ክታብ ሪያድ ሳሊሒን ብዙሕ ግዜ ክዝከር ከሎ ብዛዕባኡ እንታይ ይብሉ ዑለማእ ናይ ሪያድ ሳሊሒን? طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እዚ ሪያድ ሳሊሒን ኣወለን ረቢ ስብሓነሁ ወተዓላ ኢማም ነወዊ ወፊቕዎም እዩ መራ። ማሻኣላህ። ተውፊቕ መራ። ኣልሓምዱሊላህ። ለኣኑ ካብ ባብ ንያ ጀሚሩ ክሳብ ባብ ኣልጀና። ያ ሰላም። ኩሉ እቲ መዋድዕ እቲ ዕንዋን ተሪኢኻ ሓታ ቅድሚ ምእታውካ ኣብቲ መውዱዓት ማለት እዩ። ኣብቲ ትሕዝቶ። ትሕዝቶ ምእታውካ እቲ ርእስቲ ጥራይ ከማን ሓንሳብ ይጽግበካ። ሱብሓነላህ። ኣብኡ ከሎ መልሲ ይህበካ ማለት እዩ። ወከመይ እጅተሂዶም ሙወፈቒን ከማን ልክዕ ምስቲ ኣርእስቲ ዝኸይድ እቲ ትሕዝቶ ምስቲ ርእስቲ ዝኸይድ ወላ እቲ ኣያታት ወላ እቲ ሓዲስ ድሕር ርኢኻ። ወከማን መቕቡል ዒንደ ኩሎም ዑላማ ኣብ ዓለም ሙሉእ ኢሎም መቕቡል ሃዛ። ማሻኣላህ። ኣብ ኩሉ መስጊድ ይቕራ፣ ክንደይ ዑላማ ሸሪሖሞ ሸርሕ ናቱ ማለት እዩ። ንኣህምየቱ። ለኣኑ ንወዲ ሰብ ዝጠቕሞ ኩሉ ኣብዋብ ኣብ ሓያትካ ዝጠቕመካ ኩሉ ባብ ዳርጋ ተጠቒሱ እዩ። ዳርጋ ዝጎደለ ነገር የለን። ያ ሰላም። ኩሉ ድሕር ርኢኻዮ ኣብዚኣ ዘይተተንከፈት ሓዲስ የላን። ያ ሰላም። ወሰሒሕ ዝኾነ ካብ ሓዲስ ረሱል ሰለላሁ ዐለይሂ ወሰለም። ማሻኣላህ። ሕጂ ሲ ሱብሓነላህ ንሕና እንታይ ኣለና? ሓደ ሰብ ቃለ ላህ ቃለ ረሱል ክብል ከሎ ወላ ተደይ ተሓሚቑ ኣብ ገዝኡ ምስ ደቁ ኮይኑ ሓንቲ ሓዲስ ክልተ ሓዲስ ቀሪኡ ሰለስተ ሓዲስ ክንደይ ፋኢዳ እዩ ዘለዎ። ማህማ ካን እንታይ እዩ ወዲ ሰብ ካብ ክልተ እዩ ተኸሊቑ። ካብ ጀሰድ እዚ ንሕና ጀሰድ ናትና ካብ ጭቃ እዩ ኣካላትና። እሱ ከዓ ካብ ጭቃ ዝበቁል ካብ መሬት ዝበቁል መግቢ ናቱ እዩ። ላኪን እቲ ቀልብን ሩሕን ኣምር ናይ ረቢ እዩ። እታ ሩሕ እያ እታ ቀንዲ። እቲ ናታ ተኣሽሙ ከዓ ጊዛእ ናታ ቪታሚን ናታ ምግቢ ናታ ከዓ ቃል ኣላህ ቃል ረሱል እዩ። ያ ሰላም። ስለዚ ዝኾነ ወላ ኮፍ ኢልካ 5 ደቂቕ ከፍ ክትብል ከለኻ ምስ ደቅኻ ቃል ኣላህ ቃል ረሱል ክትብል ከለኻ ክንደይ በረካ ኣብዚ ገዛ ኣትወሉ ከምቲ ረሱል ሰለላሁ ዐለይሂ ወሰለም ዝበሉና። ኮፍ ክትብል ከለኻ ቁርኣን ቃል ኣላህ ኢላ ሓፈተከ ልመላኢካ። ያ ሰላም። መላኢካ ኣብዚ ገዛ ኣትዉ ይሓፉኩ ያዕኒ ክሳብ ዓናን ሰማዋቲ ነዚ ገዛ ይኽብዎ። ያ ሰላም። ተንዝለ ሰኪና እጥሚና ናብቲ ገዛ ህድኣት ዝያዳ ኢማንን መጽእ። ያ ሰላም። ተኽሻከ ራሕማ። ወላሂ ኣብ ካልእ ዓዛብ ተትህሉ ኣብዛ ገዛ ብረቢ ዝዝከራ ዓዛብ ኣይመጽን። ራሕማ ትወርድ። ያ ሰላም። ወላሂ የዝኩርሁም ኣላህ ስብሓነሁ ወተዓላ። ከዛሊክ እዚኦም ኮፍ ኢሎም ዘለዉ ረቢ ስብሓነሁ ወተዓላ ይዝክሮም። በል ኣሎ ሓዲስ ቁሙ ቀድ ቡዲለት ሰይኣትኩም ኢላል ሓሰናት። በል ካልእ ከማን ኣሎ እቶም መላኢካ ሽዑ ካብዚኣ ምስ ከዱ ናብ ሰማይ ይዓርጁ። ረቢ ይርእዮም ኣሎ ነቱ ላኪን ይሓቶም ምን ኣይና ጂእቱም ምን ዒባድን ለክ የዝኩሩነክ ወየሕመዱነክ ወየሽኩሩነክ ሀል ረኡኒ ኢሉ ይሓቶም ነቶም መላኢካ። ሪኦምኒ ዲኦም ክሳብ ከምዚ ዝኣክልሲ መሻኣላህ ድግደሱ ብዛዕባይ ዝክሩኒ? ላ ወላሂ ማ ኣይረኣዩኻን። ኬፍ ተትርእዩ እንዳ እንታይ ምገበሩ ነይሮም? ወላሂ ተትርእዩኻ እሞ ካብዚ ዘለዎም ንላዕሊ ከማን ዝያዳ ዝያዳ ዒባዳን ሽኩርን ዚክርን ምገበሩ ነይሮም። እንታይ ከይዱ እንታይ እዮም ዝሓቱ? እንታይ እዮም ዘድልዮም? እንታይ ሓቱን? ማዛ የስኣሉን? የስኣሉና ጀነተ። ጀና ሓቱ ኣለዉ። ጀና እዮም ዝደልዩ። ጠይብ እታ ጀና ይሪኦማ ድዮም? ወላሂ ማ ረኣኹኻ። ኬፍ ለው ረኣኹኻ? ጠይብ ተትርእይዋ ደኣ እንታይ ምገበሩ? ወላሂ ተትርእይዋ እሞ ኣሸዱ ጠለበን ወኣሸዱን ሕርሰን። ሕርሰን። ሱብሓነላህ። ዳሕራይ ከ ማዛ የተዓወዙን? ካበይ ከይዕቆቡ? ካበይ ይሃድሙ? ሚን ናረክ ያ ረብ። ሀል ረኣው ናሪ? ቃሉ ያ ረብ ወላሂ ማ ረኣው ናረክ። ናርካ ይረኣይዋ። كيف لو رأوها، لو رأوها كانوا أشد فرارا وأشد تعوذا منها። እንታይ ይብሎም ረቢ ስብሓነሁ ወተዓላ በቲ ከረም ናቱ፣ يا ملائكتي إني أشهدكم ስብሓንላህ። إني قد غفرت لهم። ኣላሁ ኣክበር። ኩሎም ቀፊረሎም። ያ ሰላም። ሕጂ ሓደ መላኢካ እንታይ ይብል? ያ ረብ፣ ወላሂ ሓደ ሲ ሱቕ ኢሉ ሙጃመላ እዩ ኮፍ ኢሉ። ኮፍ ክብል ኣይደለየን። ሱቕ ኢሎም ሳም እንዳበሉ፣ ንገለ እዩ መጺኡ፣ ንምኽንያት እዩ ሰብ ኢሉ እዩ መጺኡ። ኣልሙሂም ብዘይ ንያ ኮፍ ኢሉ። በስ ረቢ ስብሓነሁ ወተዓላ إنهم قوم لا يشقى جليسهم። ያ ሰላም። እሶም ጥራይ ኮፍ በል እምበር፣ እታ ራሕማ ወሪዳ፣ ወሪዳ፣ ኻላስ። ያ ሰላም። ስለዚ እዚ እቲ ፈድሊ፣ ማሻኣላህ፣ ናይ ሪያድ ሳሊሒን ብዙሕ ብልጸት ኣሎ። ረቢ ይወፍቐና። ሰሒሕ። ባረከላሁ ፊኩም። ካብቲ ጽቡቕ ናይዛ ክታብ እዚኣ እውን ኣብቲ ናይ ፈዳኢል ኣሎ። መሰለን ሕጂ ክንደይ ሱናታት ዝሰግድ፣ ድሕሪ ዙህሪ ዶ፣ ድሕሪ ዓስሪ ዶ፣ እተን ሱናታት ሰብ ዝያዳ ክኸስበለን ደሎ፣ ከምኡ ናይ ኣዝካር ኣሎ፣ ኣዝካሩ ሰባሕ ወልመሳእ እንታይ እንታይ እዩ ድበሃል። ያዕኒ ሲ፣ ከም ዝበሃል ኩሉ ሙተካምል ድኾነ፣ ምልእቲ ዝኾነት፣ ንዱንያኻ ዝጠቕመካ፣ ንኣኼራኻ ዝጠቕመካ ኩሉ። ጠብዓን ዲንና፣ ዲን ረቡና ዓዘ ወጀል ዘውረዶ ንኹሉ፣ ንኽልቲኡ ዘማልኣልና እዩ። ናም። ናይ ኣኼራ ጥራሕ ኣብ ሰላት ኣብ ገለ ዘይኮነ፣ ወይ ድማ ኣብ ኣዱንያ ጥራሕ ልብኻ ትገብሮ ዘይኮነ፣ ንኽልቲኡ ኣሳንዩ ዝኸይድ እዩ። ሚዛን ገይሩ እዩ ዝኸይድ። ሚዛን ገይሩ እዩ ዝኸይድ። ኣይወ፣ ለኣኑ ሓታ ኣቡ ደርዳ፣ ኩሉ ምስ ገደፈ፣ ጥራይ ሰላትን ስያም ምስ ኮነ፣ እንታይ ኢልዎ ሰልማን ኣልፋርሲ? ጠብዓን ረሱል ሰደቃ ሰልማን ኢልዎ። ሓታ ረሱል ሰለላሁ ዐለይሂ ወሰለም ከማን ከምኡ ይውስዩ ነይሮም። ሓደ ሰብሲ ተዋዙን ከብር፣ لربك عليك حق ኣለካ። ናም። لعينك، لسمعك، لجسدك، لأهلك። ኩሉ أعط ذي حق حقه። ኩሉ ገግቡኡ ኣለዎ። ናይ ረቢ ግቡእ ኣለዎ፣ ናይ ነብስኻ ግቡእ ኣለዎ። ናይ ዓይንኻ ድዩ፣ ናይ ኣካላትካ ድዩ፣ ንሰበይትኻ ግቡእ ወይ ንደቅኻ፣ ገዛኻ ግቡእ ኣለካ፣ ናይ ስራሕካ ግቡእ ኣለካ፣ ናይ ሙስሊም ኩሉ ገግቡእ ሃቦ። ስለዚ እንታይ ይረዳእካ እዚ? ኩሉ ተዋዙን ከም ዘሎ ይረዳእካ ማለት እዩ። ዳሕራይ ከም ዝበልካዮ ባብል ፈዳኢል ናይ ብልጸት ባብ፣ ኩሉ ግዜ ናይ ብልጸት ክትሰምዕ ከለኻ እንታይ እዩ ነብስኻ ይትሸወቅ። ህርፋን ትገብር። ህርፋን ትሃርፍ። ክሰርሕ ናይ ኣኼራ እቲ ህርፋን መጻካ። ናይ ዲን ህርፋን መጻካ። ናብ ረቢ፣ ኣብ ኢድ ረቢ ዘሎ ኼር ፈሊጥካ ሲ መሊስካ ሃሩምሩም ትብል። መሊስካ ኣብ ረቢ ክትቀርብ ትሃርም። ሰብ ሕጂ ሰኣን ኣይፈልጥን እዩ። እንታይ ኣለዎ? ሰጊዱ እንታይ ኣለዎ ድሕር ዘይፈልጥ? ማህማ ካን ሕጂ ዝኾነ ሰብ ኣምጽእ፣ እዚኣ ስርሓለይ በሎ፣ ኩዓተለይ ኣብዚኣ። ክልተ ነገር ድሕር ዘይፈለጥ ተስፋ ቆርጽ። ኩዒቱ ሲ ማይ ድዩ ክረክብ፣ ፔትሮል ድዩ፣ ወርቂ ድዩ፣ እንታይ እዩ ኣወለን? ካልኣይ ከ ክንደይ ክትከፍሎ ኢኻ? 10,000 ዲኻ ክትከፍሎ? ድሕር ፈሊጡ ጽቡቕ ዝኽፈል ኣለዎ፣ ማሻኣላህ ክሰርሕ እዩ። ላኪን እንታ ትኸፍሎ ደሓን ስራሕ እሞ ስቕ ኢልካ፣ እንታይ ናይ ብሓቂ እምበር ክኸበና ድዩ? ትደክም እታ ነብሲ። ክሰርሕ ይሰርሕ። ከዛሊክ ሕጂ ንሕና ወላ ረሱል ሰለላሁ ዐለይሂ ወሰለም ኣብቲ ብዳያ እንታይ ይብልዎ ነይሩ? من قال لا إله إلا الله دخل الجنة። ያ ሰላም። من قال كذا دخل الجنة። ሕጂ ኩሉ እዚ እንታይ ይገብሮም ነይሩ? ጠብዓን ረሱል ሳድቕ ምዃኑ ፈልጥዎ እዮም። ፈንሕና ኸዓ ረቢ ከምዚታት ዋዕድ ክብለና ከሎ ብዙሕ ፈዳኢል ኣሎ፣ ብልጸታት ኣሎ። እንተ ደኣ 12 ሰላት ሰጊድካ፣ ምሽ ፈርዲ ዘይኮነስ፣ ሱና። 12 ረክዓ። ረክዓ። ኣብ መዓልቲ ማለት እዩ። መዓልቲ። ራትብ ይበሃል። ሱነን ረዋትብ። ሱነን ረዋትብ ይበሃል። እዚአን ድሕር ሓፊዝካየን بنى الله له بيتا في الجنة أو قصرا في الجنة። ያ ሰላም። ሕጂ እዚኣ ገድፋ? ኣይገድፋን። እታ ረክዓቴን ሱብሒ ምሽ እታ ፈርዲ፣ እታ ሱና ረክዓቴን ሱና ናይ ሱብሒ خير من الدنيا وما فيها። ዓጂብ። ሕጂ ሹፍ እቲ ዚክርላህ ርኤ፣ ዚክርላህ በሲጥ ይመስለካ። ዚክርላህ ረሱል ሰለላሁ ዐለይሂ ወሰለም ኣብ ኩሉ ባብ እዩ ዝኣቱ ኢሎም። هل أدلكم إلى خير أعمالكم وأزكاها عند مليككم وأرفعها في درجاتكم وخير لكم من إنفاق الذهب والفضة والورق وخير لكم أن تلقوا عدوكم فتضربوا أعناقه ويضرب أعناقكم። ሕጂ ሲ ኩሉ ባብ ናይ ኼር ሰሓባ ተቕባጋ መራ ተኣሽሙ ሒዝዎም ህርፋን። يا رسول الله ما هو؟ ذكر الله ኢሎም። ወላሂ ሹፍ ዚክርላህ። እቲ ዚክርላህ ምብዛሕ ማለት እዩ። ሕጂስ እንታይ ማለት እዩ ድሕር ክንትርጉማ ኮይንና እዚኣ? هل أدلكم፣ ኣረሱል ሰለላሁ ዐለይሂ ወሰለም ክነግረኩም ዶ፣ ክምዕደኩም ዶ፣ ክሕብረኩም ዶ? ኸይር ዝበለጸ ስራሕ ናትኩም ወኸይር፣ وأزكاها عند مليككم፣ ዝተፈተወ ናብ ረቢ ስብሓነ ወተዓላ፣ وأرفعها في درجاتكم። ኣብ ጀና ከማን ላዕሊ ጀና ተብጽሓኩም። وخير لكم من إنفاق الذهب፣ ወርቅን ብሩርን፣ ኣይዋ፣ ገንዘብ ኩሉ ካብ ምሃብ፣ ኩሉ ካብ ምሃብ፣ ኣይዋ፣ ካብ ትልግሱ፣ ካብኡ ዝበለጸ። ካብኡ ዝበለጸ መሊስኩም ከማን ክሳብ ጅሃድ ከይድካ፣ ክሳብ ሰብ ትቆርጽ ወይ ንስኻ ትቁረጽ፣ ካብኡ ንላዕሊ ኸይር ክነግረኩም። ሰሓባ ተገሪሞም። ካብኡ ዝበልጽ ደኣ እንታይ ኣሎ ኢላ። ዚክርላህ። ያ ሰላም። شفت ዚክርላህ። ኩሉ እኮ ንዚክርላህ እዩ ኣስለን። ሓታ ሰላ ሊዚክርላህ እዩ። إنما جعل السبل طواف والسعي ورمي الجمرات لأجل ذكر الله። ረቢ ክዝከር እዩ። صحيح። كذكركم آباءكم ذكرا كثيرا። እንድሕር ርኢኻዮ ናይ ዚክራ መሓዱድ የለን። ሓታ ሓደ ሰሓቢ ምስ መጸ፣ يا رسول الله قد كثر علي شرائع الإسلام ሲ በዚሕኒ፣ ነየን ክሕዝ፣ ነየን ክገድፍ ገለ። لا يزال لسانك رطبا من ذكر الله። ዳሕራይ والله سهل أسهل ما يكون፣ ካብ ዚክርላህ ዝቐልል የለን፣ ካብኡ ኸኣ እተፈተወ ናይ ረቢ ስራሕ የለን። በል علاج للقلب፣ ኑር እዩ ዝቐልቦ ቀልቢ፣ ነቲ ቀልብኻ ኑር፣ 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 ኑር እናኾነ ኢማን ዝውስኽ ነገር። ሸይጣን እውን ብዒድ ካባኻ። ወካብ ኒፋቕ ናጻ ትኸውን። لأن المنافقين لا يذكرون الله إلا قليلا። ፈሕጂስ ክንደይ እሞ ሓታ ኢሎምኻ ሕጂ ገለ ኣሎ፣ لا حول ولا قوة إلا بالله፣ فوق 70 ሕማም ካብ ነብስኻ ትፍውስ ኢሎም። لا حول ولا قوة። أقلها الهم። ሕጂ ሃም እዩ ሰብ ቀቲልዎ ዘሎ ሕጂ። ብሰንኪ ሃም እዩ ሽኮር ድዩ ደቕጥ ድዩ ድቃስ ድዩ ዝስእን ዘሎ ገለ። ሰብ፣ ሕጂ ሲ ሱብሓነላህ ናይ ዚክርላህ ዓጂብ እዩ። كلمتان خفيفتان على اللسان ثقيلتان في الميزان። ኣብ መልሓስ ቀለልቲ እየን። ኣብ ሚዛን ከ يوم القيامة ከበድቲ እየን። وحبيبتان إلى الرحمن። ብላሂ ናብ ረቢ ዝፈቱ ሲ ኩልና ኢና ንጓየ። ሓታ እንኳ ሓደ ሰብ ሲ እንተ ናትካ ዝመርሓካ ወላ ሙዲር ድዩ ዝፈትዎ ነገር ከምዚ እዩ ተኢሎም እኳ ዝፈትዎ ነገር ጥራይ ኢኻ ትገብር ሕኽቱ። صحيح። እማ ባል ረቢ ዝፈትዎ ክብለና ከሎ ሲ ቀሊል ኣይኮነን። ስለዚ ሲ ሱብሓነላህ እዚ ናይ ባብ ሪያድ ሳሊሒን ኣምጺናዮ። ሕጂ በዚታት ብልጸታት ናይ ዝኾነ እዩ ዝነግረካ። فتتشوق النفس፣ ህርፋን መጻ ንኽትሰርሕ። ዳሕራይ ወዲ ሰብ ማህማ ካን ቁሩብ ምዝካር እዩ ዝደሊ እምበር፣ ድሕር ኩሉ ግዜ ዝዝክር ኮይኑ፣ ኣብ ቀልቡ ይኣቱ እዩ። ይኣቱ እዩ። ወላ ሓንቲ መዓልቲ ሳላ እትው ክትብል እያ። ላኪን ክተብል የብልካን። መራ ክተቋርጽ የብልካን። መራ ሩሕ እኳ እያ፣ ጊዛ እኳ እያ። ንስኻ ከይበላዕካ ሰሙን ትገብር። ላላ፣ ተዋዙን እዩ። እዚኣ ልክዕ ከም ምግቢ ክትሪኣ ኣለካ። ያ ሰላም። ድሓር ክድሕር ከምኡ ኮንካ ካብ ኣዱንያ ድሕር ጨሪሽካ ረቢ ትዝክር፣ ኣብ ምንታይ ሃለውለው? ቀፍላ ሕማቕ እዩ። ሸይጣን ትጻወተልካ፣ ዱንያ ትጻወተልካ፣ ነብሲ ገለ ድሓር። ኣብ መንጎ ድማ ሞት ትመጽእ። ትመጽእ፣ ትጠፍእ ማለት እዩ። ፍዕለን። እዚ ከምዚ ዝበልናዮ፣ እዛ ኪታብ እዚኣ ብዝያዳ እቲ ሎሚ ንዛረበሉ ዘለና፣ ነዛ ኪታብ እዚኣ ስኒ ሰብ ቆላሕታ ምእንቲ ክገብረላ፣ ማለት እዛ ኪታብ ሪያድ ሳልሒን ብዙሕ ኪታብቲ፣ ኣልሓምዱሊላህ፣ ዲን ኣልኢስላም ዲን ናይ ዕልሚ እዩ። ሰሒሕ ኣልቡኻሪ ኣለና፣ ሙስሊም ኣለና፣ ሱነን ኣቢ ዳውድ ኣሎ፣ ብዙሕ ኪታብቲ ኣሎ። ካብ ኩሉ ኣዋጽእ ኣቢሉ ድማኒ ካብቲ ኣሎ ዝበሃል መሳድር ምንጭታት ናይ እስልምና ዘሎ ናይ ሓዲስ እዛ ሪያድ ሳልሒን ኣላትና። ዳሕራይ ብተውሒድ እዩ ድማ ጀሚሩ። ተውሒድ፣ ኣልኢኽላስ። ኣልኢኽላስ እኮ ተውሒድ ማለት እዩ። قولوا من قال لا إله إلا الله مخلصا من قلبه፣ ካብ ልቡ ብሓቂ ፈትዩ ደስ ኢልዎ ሰማያትን መሬትን ሪኡ ኣብዚ ዱንያ እዚ ሲ ማንም ዒባዳ፣ ብሓቂ ዒባዳ ዝግብኦ የለን ብጀካ ነዛ ሰማይን መሬትን ዝፈጠረ ሓደ ጎይታ ኢሉ ብኢኽላስ ላኢላሃ ኢለላህ እንተ ደኣ ኢሉስ ደኸለል ጀና። እዚ ሕጂ ዓብይ ነገር እዩ። ብተውሒድ ክትጅምር፣ ከምኡ ድማ ህይወትካ ብተውሒድ ጀሚርካ ብተውሒድ ኢኻ ትዛዝሞ። من كان آخر كلامه من الدنيا لا إله إلا الله دخل الجنة። እታ ኣኽር ክመውት እንከሎስ ረቢ ዝሃቦ፣ እዞም ዓበይትና ቀደም ዝነበሩ ማሻላህ ምልክት እንዳገበረት እዮም ብዙሓት ድሞቱ። أشهد أن لا إله إلا الله وأشهد أن محمدا رسول الله ይብል ካብ ኣዱንያ። ሕጂ ብተውሒድ ትጅምር፣ ብተውሒድ ትዛዝሞ። እሞ እዚ ክታብ እዚስ ዳርጋ ኩሉ ነገራት ሒዝዎ እዩ ደሎ። ሓታ መን፣ ኣቡ ሁረይራ ምስ ሓታቶ፣ من هو أحق بشفاعتك يا رسول الله؟ ኣይዋ፣ ምስ በሎ፣ أسعد الناس بشفاعتك። ኣይዋ፣ እንታይ ኢሎም? ያ ሰላም። እንታይ ኢሎም ረሱል? من قال لا إله إلا الله خالصا من قلبه። ያ ሰላም። ሹፍ እቲ ከላም። ብሕጂስ ወላ እቲ ሽሩጥ ናይ ላኢላሃ ኢለላህ ትፈልጥ ኢኻ። ካብቲ ሽሩጥ ሓደ ሕጂ እንታይ እዩ? ኣልኢኽላስ ضد ሽርክ። ብኢኽላስ ክብሎ ኣለዎ። እቲ ላኢላሃ ኢለላህ ከማን። ምሽ ኣቦይ ጸኒሖም ስድራ ቤተይ ገለ ውርሻ ዘይኮነሲ ማዕና ፈሊጡ ትርጉማ ሽሩጥ ኣለዎ። ጠብዓን ካብኣተን ከማን ካብተን ሽሩጥ ሓንቲ ካብአን ከምዚ ዝበልካዮ ኢኽላስ እዩ ማለት እዩ። ብኢኽላስ ክትብሎ ከለኻ። ፍዕለን፣ ፍዕለን ኢማም ነወዊ ረሕመቱላህ ዓለይሂ ረቢ ርሓመሉ፣ እቲ ጽቡቕ ደስ ዝብለካ እንታይ እዩ? መሳጊድ ኣብ ዓድና ጥራሕ ዘይኮነ ወይ ኣብ ከባቢና ኣብ ሙሉእ ዓለም ድሕሪ ዓስሪ ድዩ ድሕሪ ፈጅሪ ድዩ ድሕሪ ዙህሪ ድዩ ክታብ ሪያድ ሳልሒን ይቕራእ። ሕጂ እንታይ ኢኻ ክትብል? ቃለ ልኢማም ነወዊ ረሕመቱላሂ ዓለይሂ። ሕጂ ውላድ ረቢ ተሂቡካ ስኒ ውላድ ሳልሕ ረቢ ተሂቡካስ ምስ ሞትካ ዱዓ ይገብረልካ እዩ። ሕጂ ንሕና ኩላትና ውላድ ናቱ ኮይና ማለት እኮ እዩ። ረሒመሁላህ ረሒመሁላህ ክትብል ሲ ዓብዪ ደረጃ እዩ። ጠብዓን ከምዛ ዘከርካ ሕጂ በርዱ ዘረባ ዘረባ እንዲ ደምፅኦ ረሱል ሰለላሁ ዐለይሂ ወሰለም ኢሎምና ጠብዓን ኢዛ ማታ ኢብን ኣደም እንቀጥዐ እንቀጥዐ ዓመሉ። ኣይሰርሕን እዩ ካላስ ሰርሕ ድዩ ጠጠው ኢሉ። ላኪን ካብቲ ራሕማ ናይ ረቢ ሹፍ ካብቲ ራሕማ ናይ ረቢ ጋና ሞይትካ ከለኻ ሲ ኣጅርታት ድመጻካ ኣሎ፣ ሓሰናት ድመጻካ ኣሎ። እቲ ዓዳድ እቲ ክስታይ ስኒ ተኣሽሙስ ይሰርሕ። ይሰርሕ። እቲ ናይ ኣጅሪ ተኣሽሙ ይሰርሕ። ስብሓንላህ። እሱ እንታይ ኢሎም? ወለዱን ሳልሕ የድዑ ለሁ። ያ ሰላም። ጥራይ ወለዱን ሳልሕ ኣይኮነን፣ ድሕር ዓርኩ ሓዉ ኮይኑ ዱዓ ዝገብረሉ ከዛሊክ ክበጽሖ እዩ። ኩሎም ሙእሚኒን ዱዓ ክንገብር ከለና ይበጽሖም እዩ። ላኪን ካስ ኩሉ ግዜ ክትደጋግም ከለኻ ወለዱን ሳልሕ የድዑ ለሁ ሓታ የውመል ቅያማ። እምቧ እዚ ደረጃ ከመይ ኢለ በጺሐዮ ምስ በለ፣ ብወለድካ ለዚ ካን የድዑ ፊ ዱንያ የድዑ ይበሃል። ሓንቲ እዚኣ። ከዛሊክ ዕልምን የንተፍዑ ብሂ። ከምዚ ሕጂ ናይ ኢማም ነወዊ መቕቡል ኮይኖም ተፈትዮም ረሒመሁሙላህ ክብሉ ከለዉ ክንደይ ኡማ ትብሎም ኣብ መዓልቲ ክንደይ መላይን ወክንደይ ዘመን ክንደይ ካብ ድሞቱስ ክንደይ ዓመት ኣለዎም ኣሽሓት ዓመታት። ሹፍ እዚ ናይ ረቢ ዛሊካ ፈድሉላህ ዩእቲ መን የሻእ። ከዛሊክ እንታይ ኢሎም? ወሰደቀቱን ጃርያ ጠጠው ዘይብል ኣሎ ሰደቃ ማለት እዩ። ከም መስጊድ ድዩ እታ መስጊድ ዝሰግደላ ሰብ ክሳብ ስኻ ሰሪሕካያ እታ መስጊድ ሰባት እንድሕር ሰጊዶም ናባኻ መጽእ ናባኻ መጽእ ኣጅሪ። ትኸይል ሕጂ 200 ዓመት ተሰጊዶምላ 300 ዓመት ሰጊዶምላ መሊሶም ወላ ተዓረይዋ ከማን 1000 ዓመት ተገይራ ኣጅሪ 1000 ዓመት ኣላ። እቲ መክሰብ ርአ ከምኡ ዒላ ምሳሊ ድዩ ወይ ሰደቃ ጃርያ። ሓታ ግዲ ሓደ ሰብ ወላ ድሕር ደይተዓለመ ኢሎም ክታብ ኣይጸሓፈን ወላ ነቲ ኩቱባት ጠቢዑ ከማን ክውዝዕ ከሎ ዳርጋ ከምኡ እዩ ዝሕሰብ። ከምቲ ኣጅሪ ናይቲ ዝኣለፈ እዩ ዝሕሰብ። ኣጅሪ ኣለካ ነሲብ ማሻኣላ። ኣብ ኩሉ ተዓውን ክትገብር ኣለካ። እቲ ዱዓ ኣገዳሲ እዩ። ወሊዛሊክ ወላ ኣብ ሰላትና እውን ኣብቲ ተሕያቱ ክንብል ክንኣስር እንከለና ኣሽሀዱ ኣን ላ ኢላሃ ኢለላህ ወኣሽሀዱ ኣነ ሙሐመደን ዓብዱሁ ዳሕራይ ወዓላ ዒባዲላሂ ሳሊሒን ክንብል ከለና እኮ ኩሎም ዒባዱላሂ ሳሊሒን ካብኣቶም እቶም ዑለማእ ደሻሃዱሎም ድመስከሩሎም ሳሊሒን ዝኾኑ እውን ኣብቲ ኣጅሪ እቲ ይኣትዉ ኣለዉ ማለት እዮም። ሓታ ኣጅሪ ኢኻ ትረክብ። ኣላሁመ ኣግፊር ልልሙስሊሚና ወልሙእሚናት ኢልካ ያኒ ኩሉ እቲ መላይን ድሞቱን ዘለውን ኣጅሪ ትረክብ ኣለኻ። ስለዚስ እንታይ እዩ ሕጂ ኢዛ ማታ ኢብን ኣደም እንቀጥዓ ጠጠው ኢሉ እቲ ስርሑ። ላኪን እቲ ከረም ናይ ረቢ ርኤ እዘን ሰለስተ ዝጠቐስናየን እቲ ኣጅሪ ናቱ ይበጽሖ ይኸይድ ኣሎ። እቲ ኣጅሪ ናቱ ማለት እዩ። ስብሓንላህ። ስለዚ እዚ እቲ ፈድሊ ናይ ናይዚ ዕልሚ እዚ ኢማም ነወዊ ረቢ ርሓመሎም። ካብቲ ኣብ ዝሓለፈ ናይ ሰብሪ ምስ ዘከርና ብድሕሪኡ እውን ካብተን ኣርእስታት ዘኪርወን ዘሎ ባቡል ሙራቀባ እዩ። እዚ ኣልሙራቀባ ጥብዓን ዓብዪ ኣርእስቲ እዩ። ማለት ሓደ ሰብ ዒባዳ ክገብር እንከሎ ረቢ ይርእየኒ ኣሎ ክብል ወይ ድማ ኣብ ኣዱንያ ክትጓዓዝ እንከለኻ ስኒ ረቢ ይርእየኒ ኣሎ ምባል። ብድሕሪኡ እታ ኣብ ኣያ ኣብ ሱረት ሹዓራእ ዘላ ንዓኣ መርትዖ ገይሩ ቃለ ኣላሁ ተዓላ ኣለዚ የራካ ሒነ ተቁም ወተቀሉበካ ፊ ሳጅዲን። ከምኡ እውን ወሁወ መዓኩም ኣይነማ ኩንቱም፣ ረቢ ኣብ ዘለኹም እንተሃለኹም ስኒ ምሳኹም እዩ ዘሎ። ኢነ ላሃ ላ የኽፋ ዓለይሂ ሸይኡን ፊ ልኣርዲ ወላ ፊ ሰማእ፣ ካብ ረቢ ዝሕባእ ኣብ ሰማይ ድዩ ኣብ መሬት የለን ዝብል እዛ ናይ ሙራቀባ እውን እንሻ ኣላህ ብዛዕባኣ እውን ክንዛረብ ኢና ማለት እዩ እንሻ ኣላህ። ማሻ ኣላህ። ጠብዓን እዚ ሙራቀባ ናይ ረቢ ስድሕር ኣለካ ኩሉ ግዜ ረቢ ይርእየኒ እኮ እዩ ዘሎ፣ ረቢ እኮ ይሰምዓኒ እዩ ዘሎ፣ ረቢ ሲ ካብ ረቢ ድሕባእ ነገር የለን። ኩሉ ነገር ወላ ገዛ ዓጺኻ ድዩ ወላ ጸልማት ድዩ ወላ የለን፣ እንደ ረቢ ስብሓነ ወተዓላ ይርእየኒ ተሎ ተልካ ካብዚ ዝዓቢ ነገር የለን። እስኻ ሕጂ ሲ ሓደ ትሰርሖ ቦታ ተስራሓካ ቦታ ጠጠው ኢሉ እንዳረኣየካ ክትሰርሕ ከለኻን ድሕር ንሱ ደየለን ፍልልይ ኣሎ። ድሕር ጠጠው ኢሉ ይርእየኩም ኣሎ ነቶም ሰራሕተኛ ከመይ ገይሮም ይሰርሑ ብጽፈት ደኺምና ከይበሉ ማሻኣላ ንሻጥ ገይሮም ገለ ገይሮም። ስለዚ ንሕና ከዓ ብልዓክስ ረቢ ርእየና ኣሎ፣ ሰምዓና ኣሎ ኩሉ ግዜ ኢልና፣ ወላ ኣብ ልበና ደሎ ጽቡቕ ዲና ንሓስብ ሕማቕ፣ ኽያና ድዩ ደለና ወላ ኸይር እዩ ደለና ኣብ ልብና፣ ኩሉ ዝፈልጥ ጎይታ ተኾይኑሲ፣ ስብሓንላህ። እንታይ ሕማቕ ክንዝርግሕ ኢና? ንምንታይ ፊትና ንዝርግሕ ዘረባ ተኾይኑ? ብሕልፊ ኸዓ ሕጂ ነስኣል ላህ ልዓፍያ ዝኸፍአ ኸዓ ሕጂ ዝኾነ ነገር ናይ ከምዚ ቴሌቪዥን ድዩ ዩትዩብ ድዩ ገለ መለ ሕማቕ ተጌርካ ሳብ ክንደይ ሰብ ክርእይዋ ከሎ፣ ያ ኣላህ። ሕማቕ ክዝርጋሕ ከሎ ክንደይ ኢኻ ሕማቕ ትብል? ንምንታይ ናይ ሰላም፣ ናይ ኸይር፣ ናይ ጽቡቕ ዘረባ፣ ናይ ሕውነት፣ ናይ ኢማን ነገር፣ ከምዚታት ድሕር ተዛሪቡ ኣጅር ኣለዎ። ናብ ረቢ ዘቕርበካ ሓደ ናይ ኣኼራ ነገር ደስርሓካ፣ ኢትባዕ ረሱል ሰለላሁ ዐለይሂ ወሰለም መገዲ ሰናይ ክትገብር ኩሉ ዓይነት ነገር እዚታት ድሕር ትዝርግሕ ኮንካ ላኪን እንሻላህ ትእጀር። ናዓም፣ ናዓም። ናዓም፣ ፍዕለን፣ ናዓም። ፍዕለን፣ በር ናዓም። ሕጂ ማህማ ካን እንታይ መሲልካ እቲ ሙእሚን ሙራቐባ ስለ ዘለዎ ናይ ረቢ፣ ረቢ ፈሪሑ እዩ እምበር፣ ሙምኪን ሓንሳብ ሕማቕ ዘረባ ዘይፈልጥ ማለት ኣይኮነን። ናዓም። እቲ ሕማቕ ቀሊል እዩ። ናዓም። ክተፍርስ፣ ክትጻረፍ ድዩ ክትብል ድዩ ቀሊል ኣይኮነን። ላኪን ኣኪድ። ኣነ ሕማቕ ተተዛሪበሲ ረቢ ክሓስበኒ እዩ። ናዓም። እቶም መላኢካ ሕማቕን ጽቡቕን እዮም ዝምዝግቡ። ሰሒሕ። ረቢ ዘይፈትዎ ረቢ ወቁሉ ሊናሲ ሑስና ሑስና። ኢሉና። ናዓም። መን ካነ ዩእሚኑ ቢላሂ ወልየውሚል ኣኺር ፈልየቁል ኸይር ኣው ሊየስሙት። ሊየስሙት። ኣልከሊማ ጠይባ ሰደቃ። ሕማቕ ኣይትዛረቡ ተባሂልና ኢና። ናዓም። ስለዚ ሲ ምሽ ተኣሽሙ ኣሎ ሓንሳብ ሓንሳብ ደኣ እዚ ዘረባ ኣሎ። ወላ ሓታ ኢሎምና ሓንሳብ ሓንሳብ፣ ወላ ድሕር ዝጸርፉኻ ኮይኖም፣ እምነት ዘይብሎም፣ غير ሙስሊሚን ነቲ እስልምና ጸርፉ ተኾይኖም ንዖም ኣይትጸርፎን ኢኻ። ረብና ምእንታን ከይጽረፍ። እ? ኣይዋ። እዚታት ከኣ ክንጥንቀቕ፣ ሓታ ሕጂ ላ ተንዓል፣ እንታይ ኢሎም? የልዓን፣ ኢብን ናዓም። ኣባሁ። ናዓም። ኬፍ የልዓኑ ያ ረሱልላህ? የልዓን ኣቡ የልዕን ስኻ ኢሎም። ከምኡ ብምስሊ እዩ። ናዓም። ስለዚ ሕማቕ ተዛሪቦም ኢልካ ከማን ኣይትዛረብን ኢኻ። ብምስሊ ኣይኮነን። ላኪን ብዓቕሊ ጌርካ፣ ጽቡቕ ጌርካ፣ ዝጠፍኦ የለን ሕማቕ። ስለ ረቢ ዝፈርህ ሕማቕ ዘይዛረብ ሰብ። ያ ሰላም። እቲ ሙእሚን፣ እቲ ሙስሊም ያ ማለት እዩ። ሰላም። ያ ሰላም። እዚታት ሕጂ ከምዚ መዓስ ገለ ሰብ ሕጂ ደሓመቐ ኮነ፣ ዳሕኛ ሕምቀት ኣይኮነን። ናዓም። ረቢ እንታይ ክብለና እዩ? ናዓም። ረቢ እስከ ሓስበኒ እዩ። ሕማቕ እዋ። ተተዛሪበ ዲነይ ኣይፍቅደለይን እዩ። እ? ሕማቕ ክሰምዕ፣ ሕማቕ ክርኢ፣ ሕማቕ ክገብር፣ ሕማቕ ክዛረብ፣ እዚ ዲነይ ኣይፍቅደለይን። ብቐድር ልኢምካን ሲ ሰብሪ ገይረ፣ ትዕግስቲ ገይረ፣ በቲ ረቢ ዝፈትዎ ገይረ፣ ጸጽቡቕ ኢልና ጸጽቡቕ። ሓቂ። እታ ኸይር ተብጽሑ ኸይር ነብጽሕ። ናዓም። ኣብ ዝሉ ትኽእልዎ ሰናይ ግበሩ። ናዓም። እዚ ዱንያ ከም ቼክ እዩ። ቼክ ሕጂ ሓጀ መፍቱሕ ቼክ ሂቡካ። ድሌትካ ጸሓፍ ኢልካ። ድሕር ሓደ ቁጽሪ ጌርካ 000 ምግባር ድሕር ሓሚእካ፣ ናዓም። ክልተ ዜሮ ጌርካ ጠጠው ኢልካ 100 ቅርሺ ተዋሂብካ፣ መዓ ሰላማ ክትበሃል። ናዓም። ድላይካ ግን ኢሉካ ድሌትካ ከሎ። ትበሃል፣ ትሪልዮን ትገብሮስ እንታይ ጽግበካ? ናዓም። ኣዱንያ ከኣ ሕጂ ከም ቼክ እያ። ሓደ እቲ ቸክ ሒዝዎ ሱቕ ኢሉ ዋላ ገሊኡ፣ ኣይጥቀመሉ። ኣይጥቀመሉ። በል ብልዓክስ ጸያይቆ ኸማን ኣይጥቀመሉ። እቲ ዑምሪ ኸኣ ከም ቸክ እዩ። ናም። እታ ቸክ ክትውሰድ እያ የውም ሚነል ኣያም። ላኪን ኣብ የውመል ቅያማ እንታይ ጌርና? እንታይ ጌርና? ናም። ጽቡቕ ድሕር ኣብዮ ጽቡቕ ክንረክብ ኢና። ድሕር ሱቕ ኢልና ኣሕሊፍናዮ እቲ ዑምርና፣ ላኪን ከም ዑምሪ ናይ ወዲ ሰብ እኮ ከም ተኣሽሙ እዩ፣ ከም ተልጅ እንታይ እዩ ዝበሃል? በረድ። ከም በረድ እዩ ዝሓቅቕ። ኣይዋ። ሎሚ ይሓቅቕ እዩ። እንዳሓቀቐ፣ እንዳጎደለ እንዳሓቀቐ። ሕጂ ሱቕ ኢልካ ተሪኢኻ እቲ በረድ ክሓቅቕ እዩ። ላኪን ነቲ በረድ ቁርጽርጽ ኣቢልካ ኣብ ዓሲር ዲኻ፣ ኣብቲ መግቢ ዲኻ፣ ኣብ ገለ ገለ እቲኻዮ ተጠቂምካሉ ኢኻ። ናም። ላኪን ሱቕ ኢልካ ሪኢኻ ኣብዛ መሬት እንዳሓቀቐት ሓቂቓ ተሪፋ። ስለዚ እቲ ዑምርና ኸኣ ይሓቅቕ እዩ ማህማ ካን። ናም። ላኪን እንታይ ክንገብረሉ ኣለና? እቲ ረቢ ዝደልዮ። ስለዚ ኸኣ ኣብ ምንታይ ንበጽሖ? ሙራቐባ ናይ ረቢ፣ ሙሓሰባ። ናም። ረቢ ርእየኒ ኣሎ፣ ሰምዓኒ ኣሎ፣ ሎሚ እንታይ ተዛሪበ? ጽቡቕ ዶ ተዛሪበ? ሕማቕ ዶ ተዛሪበ? ሕማቕ ዶ ገይረ? እንታይ ገይረ? ኣጅሪ ዶ ገይረ? ናብ ረቢ ዘቕርበኒ ነገር ዶ ገይረ? ናም። ዳዕዋ ዶ ገይረ? ኸይር ዶ ኣብጺሐ? ተዓሊመ ዶ? ኣይተዓለምኩን ዶ? ሰጊደ ዶ? ኣይሰገድኩን? ሰላት ሓሊፉኒ? ዚክር ገይረ ዶ? እቲ ስቡሕ ስቡሕ ዝኾነ እቲ ሓታ እቲ ዓማል ከማን ይፈላለ እዩ። ናም። እቲ ስራሓት ይፈላለ እዩ። ናም። ገሊኡ ኣሎ ስቡሕ ዝኾነ መራ ቀልጢፉ ሲ ናብቲ ኣሽሙ ዘብለካ። ሓቂ፣ ኣብ ሓቂ። ጀና ላዕሊ ደረጃ ዘብጽሓካ። ናም፣ ሓታ ናም። እስትግፋር ሕጂ ብዙሕ እንድዩ። ናም። እታ ሰይድ ልእስትግፋር ንሳ ድማ ልዕሊ ኩሉ። ልዕሊ ኩሉ። ሰይድ ናም። ርእስ ማለት እዩ። ኣላሁማ ናም። ኣንታ ረቢ ላ ኢላሃ ኢላ ኣንታ ኸለቅተኒ ወኣና ናም፣ ናም፣ ትብል ማለት እዩ። ናም። ስለዚ ሲ ኩሉ ነናቱ ስቡሕ ርእሲ ዝኾነ ኣሎ። ንዕኡ ክንፈልጥ ምእንታን ረቢ ይወፍቐና። ኣሚን። ረቢ እዚ ሙራቐባ ይወፍቐና። የድልየካ ማለት እዩ። ናም፣ ናም። ወላሁ ኣዕለም። እዚ ናይ ሙራቐባ ዝብል ዓብዪ ኣርእስቲ እዩ። ኢንሻኣላህ ኣብ ድመጽእ እውን ክንቅጽሎ ኢና። ክቡራት ተኸታተልቲ መደብና፣ ናይ ሎም መዓልቲ ትሕዝቶና ኣብዚ ወዲእና ኣለና። ኢንሻኣላህ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩሙላህ። ወሰላሙ ዓለይኩም ወረሕመቱላሂ ወበረካቱህ።